European government is already fighting domestic threats, predominantly from armed groups in the Amhara, Oromia, and Tigray regions. Beyond its borders, the friction is spreading, and not just with Eritrea. Ethiopia is accused of backing the RSF paramilitaries in Sudan's civil war, infuriating the Sudanese government in Khartoum. It has signed a controversial port deal with the breakaway region of Somaliland, which Somalia sees as a violation of its sovereignty. And to the north, there's the dispute with Egypt. That's over the Grand Ethiopian Renaissance Dam on the Nile River. This leaves Ethiopia at the center of multiple overlapping tensions. To give us a እዚያ ናይ ካብ ዶች ቬለ ንመጀመርያ ጥዑይ ሪፖርት ሎሚ ይርኢ ኣለኹ ምክንያቱ ኤርትራን ኢትዮጵያን ንኩናት ይብገሳ ኣለዋ ምባል ጥራይ ፌክ ዜና ይንዓይ ምክንያቱ ትክክለኛ እንተወሓደ ኖርማል ሰብ ክረኽቦ ዝኽእል ሓበሬታ ክትእቱን ተፈቲንካ ምክንያቱ ኣብዛ ሪፖርት እዚኣ ካል ኣጀንዳታት ኣለዎም ግን እንታይ ክብሉ ፈቲኖም እንተወሓደ ኢትዮጵያ ኣብ ውሽጣዊ ኩናት ትሕመስ ዘላ ሃገር ምዃና ኣብ ኢንትሮዳክሽን ምክንያቱ ነዚ ጃምፕ እዮም ዝገብርዎ ኩሉ ግዜ ናብ ኤርትራ زيادة أنا بيرترا زوتو كوري أجندة يمكو قبرو زفتنو سلازي ريو دلهم أبروم يا كوينات الله أبام حرب كوينات الله أفتقراي كوينات الله هذا سلسلة كوينات زلوا حجريا بلتق الناس ورح زلوا زي أتي بعبز تكاسيو عفر غامبيلا بين شانغول كل الصومال كلاتهم تم كالوتكن سأقام زلوا ميم يعبين أسمالتي دحريو مستمر باب حجر الدماء مسير ترى يكونن زجرافة زلوا من السودان already aggression هاجرهم توريدا خمزلا بدرونات إثيوبيا بتتجاجمي تخصص أنهم يوم يحرزك على زدما نبكينا أنت أعتقد زجر ما يكون لولاونتنا سوماليا بمنجد سومالي لاند تحسيو بزح أجندات غيرو نجبتون بزح دفر غيري سلازي مس كلهم قربابتو شجر زلوا هاجر مخانينا نرزلنا أكم زو كنتات كله دمايو حجي مس إيرترا كوينات كجبر زدل زلوا زبهال زلوا well إذا كنتات زي ببزح منجد كنريا كم فتنينا معناته إذا زربازي بقليلو كم زربات رايري خايو كتحلف تخلى يكونن حنت كابزب زلوزلو مسير ترى بتقتل كوينات كجبري خل دوت بالزربا بزعق زيات حتى الدلة نساء سنهلنا كرياينا معناته كمية زبلوزلو كستات بفلاي حدا قلت سلسة ريبورتات اللواتن ريبورتات بزح أمتك لين زخلا ريبورتاتين معناته ولا حصوت كون خليجن again زي ريبورتات زين يرترا كل جزء حدا قام سفتر الله አገዛዝ የባህር በር በሚል ቅዠት ከአስመራው አገዛዝ ጋር የገባበት ፍጥጫን ተከትሎ የኤርትራ ሰራዊት በኢትዮጵያ ግዛት ውስጥ መታየቱን የአሜሪካ ወታደራዊ ተቋም አስታወቀ። በህዝብ ዘንድ ሙሉ በሙሉ ተቀባይነት ባጣበት በዚህ ወቅት በውጭ ደግሞ በዲፕሎማሲው መስክ ተገለውና ከጎረቤቶቹ ጋር በጠላትነት ተፈርጆ ይገኛል። በተለይ ከኤርትራ ጋር ያለው ግንኙነት ወደ ከረረ ጠብ ማምራቱን ተከትሎ የኤርትራ ሰራዊት በድንበር አካባቢዎች አልፎም በኢትዮጵያ ግዛት ውስጥ እንቅስቃሴ እያደረጉ እንደሚገኝ በተለይም በዛላምበሳ በአዲግራትና በሁመራ አቅጣጫዎች ሰፊ ወታደራዊ እንቅስቃሴ መጀመሩ አሜሪካ ወታደራዊ ተቋም አስታውቋል። የኤርትራ መንግስት ይህንን እርምጃ የወሰደው ከአገዛዙ ሊሰነዘርበት የሚችለውን ያውንም ትንኮሳ ለመመከትና የራሱን የለውና ስጋት ለመቀነስ ዛዘረባዚያ ሰራዊትና ኤርትራ በብዙሕ መንገዲ ናብ ኢትዮጵያ ውሽጢ ኣትኹም ዘሎ ዝገልጽ ሓበሬታ ወፂሎ ምናልባት ብክልተ መንገዲ መክንሪያ ኣታ ሒዘ ካብ ምንታይ ዝመንጨ ወይ ሓበሬታ ክንሪኦ ኢና حمدايت أبى تقحمرا بتركب ناي سودان كتما أبلا السراويت إرترا كم نبرت تمثيلهم يأتوا كم زلوا تجلسوا حمدايت نمن قصاص وتهدرات إرتران نمساجرت تجلجل كم زلا نمسحت ز أفريكا ريبورت صريحو أفريكا ديفنس فورس تبع المرو حبريتات زبزيبو نبرت وصنا وسن تجران إرتران كم زبلوا وتهدراويان مكاين أبى منجو تهدراو معسكرات إرتران أتم حوحات استوطات صارهم كبابتاتني ملالس خم زلوا أجلسهم قالوا تهدرات إرتران ما بوجن حمدايتنا وحمرا بعلوم كم وتهدرات إثيوبيا أمثيلهم كأتوا يفتنوا كم زلوا نحن دما بترجع من حزام لنا قبل حدا من شيء أفريكا ديفنس فورس حبيرولو جنتهم نايجازاروسهم يونيفورم زربص وتهدرات إرترا دما كاب مغلق سكاب عدقرات كمون زالم بساعات يوم على كبليو اتوتهدراو من شيء جريتو زلو اتوتهدراو من شيء كم زبلو إرتراويانن أب تجري زلو نحو حات مشارختن أب منقوم يتحبابرولو حبراو علامهم نتهاجر مفراسيو حجيت وشتاو كت يتقوم للو قبل جريت زلو أب دوبات تجري زراي زلو وتهدرات إرترا نداق ما يوجس قات فتيرو مالو أب تجري زركوب نبرت كم زبلو وتهدرات إرترا نبكوب تاتدوب كم زاتون أزدمان نبكيناتنا مملاس سجات كم تفترن يوم قديسهم زمتا وتهدرات زمت زلو كلتين هاجرات بزعبة أفدق قيح بحري أبز قبرو زلوا مسحاب أسمرا نهزبويان حرنة تجري تدقف على بزبل كسنيو قدم مينيستر إثيوبيا أبي أحمد وتهدرات إرترا أبت بخلتش عن إسران كلتين زب كعقينات مس سراويت إثيوبيا تسلفهم كواجو كلو جاملا وقتلت قبل هجي زي كسين سمع زلنا سراويت إيرترا ببزح من قدي يعطوا خمسة ليم تنقر زلوا حمراك بهالكلو معراب إيرترا ويون دوبنا إيرترا
ኢትዮጵያ ሱዳን ማለት እዩ ስለዚ ብውጫፍ ካብ ሓሊፎም ድማ ክሳብ ኣብ ወገን ናይ በዓል ሰንዓፊ ማለት እዩ ዓዲግራት ገሌልካኻ ዘለመሳ ማለት እዩ ብኡ ይብልለው እዚ ማለት ድማ ትግራይ ብዘለዎ ቦታታት ወይ እውን ብካልእ ቦታታት ሰራዊት ናይ ኤርትራ ይኣትሉ እዮም ዝብሉ ዘሎ እዚ ሓቂ ክህልዎ ክእል ሓሶት ክኸውን ይኽእል ምክንያቱ at this point ኣብዛ ኩነታት እዚኣ እቲ ምዕራባዊ ሚድያ እንታይ ይብላ ኣሎ እቲ ሓቂ ግን ካልእ ምዃኑ ተረዲእና ኣሎ እንታይ ይብላ ኣሎ እዚ ንጎም ምሸትን ትብልጽግና ዝገብሮ ዘሎ እዩ Stern warning to Eritrea says further attempt to harm Ethiopia will be the last. Prime Minister Abiy Ahmed has issued a sharp warning to Eritrea, declaring that any future attempt to harm Ethiopia or its citizens will be the last. Speaking in Tigrinya with the Ethiopian news agency on ከም ንሪኦ ዘለና ንጉሆም ምሸትን ንኤርትራ ከጠንቅቕ كبر إذننا حنساب كفكر حنساب كتنكق أصل تشينا زول مراحي إيرترا سجم تكتوسد أنت مريضة زخل كلا كاليلا and it is ترجع بخل بفزح إيرتراويان ولا وين بمحبر السبع عالم قبولي مخنيات إيرترا لولا والنتا تتنكفيو إيرترا وجن خطوج ملو مثل ناي حبرت ناي United Nations دقافا اللوا مخنياتو نلولا والنتا نجزاتها واحد النتا نناس النتا نخل نجاراتا بخل من قدي حدا جزء يكونه بزح جزء دفير وي إيرترا دما مثل ناي رئيس مكل خالص لزلوا رئيس أنا خد كلا خالص قم تخطوس تخليها ناو إيرترا كوينا تجمر ويجمر على يبلي اللغون اتزب بحال زلو زرباقن انتايس كيف للو أنا كود جرماني ازي زربازي إيرترا ونصبق شفان سلزخوني دي أندردوغ ناي أبزيك أربا وتي زلو أرتيكل نيويورك تايمز بحالي وتي زلو انتايم زبلو زلو علم أبقو داينا إيران ناي كالن كتزارب كلا بلتسقنا نتكونتات تتقيمو ويون إثيوبيا نبي إيرترا خيدو بحر كوسط كم زخلي بلو Ethiopia's demand for the right to access drive fears of new war with Eritrea يم زبلو زلو okay هجي اسكاب زين رأيهم تايب لو إثيوبيا أبدأ بحر زي بالله كوينا كتر فايت خلنيها أبدأ بحر جدا بفتوت كوينا بحيلي قبل نويح جزية حلي في اللو زين بلتقنا مراحي هجي توتر دماء نار السنة خيط كم زلو بزحات كومنتيترس دماء بلتقنا نزو كنتات زي تتقيمو عدلات كفتر خليو نزي منغو علم ملوء ناي كوينات ناي راشا ناي إيران إسرائيل أمريكا عرب أبز بحلولو زلو بلتقنا هند بتحج حفيلو قيدو هذا ناي فرنسا بس هزو قبريو كيدو أفضل قبحري نخركب زبالة عدل كتك أمالي خلخوني يمزبلو أبيتنا إيرترا زي مفلاتكم كتفلطوا سلا زي تدلين بر سلا دي تفلط خايكم كمان مجمريا بلصقنا أنا داس قمت زيان توسيدو عمرو كتحصر مخانا فليتنا لنا مغنياتو دارقا مبزحتو سب أب حد مدام نمتايد باتع زلو بلصقنا أبزا حجي اسكدا أزانا دي تشوفيل زي قبروا كاسمعكم أبا حد اكسبرتي لهم زغربو تحطو تسمعون with Eritrea. What is the state of the country's military after the Tigray conflict? W News Africa Zacharias. Is Ethiopia ready to go to war with Eritrea? What is the state of the country's military after the Tigray conflict? ኢትዮጵያ ምስ ኤርትራ ክትዋጋእ ትኽእል ዶ ኩነታት ናይ ወታደራዊ ኣቃውማ ናይ ኤርትራ እንታይ ይመስል እዮም ዝብሉ Well, it's hard to say whether or not the army is ready to go for a new renewed all-out war. What is known is that the army has been bogged down with internal conflicts, something of a quagmire really in both Ethiopia's Amhara and Oromia regions, and that is where the Eritrean army has the advantage. Since the devastation of the Tigray war that killed hundreds of thousands from 2020 to 2022, the Eritrean army has not been active in any conflict and has had the time to recuperate. So there's definitely that would definitely impact any war, despite the fact that the Ethiopian army would probably enjoy some degree of aerial supremacy. Yeah, and how capable is Eritrea to defend itself against what is its much bigger? ሕጂ እንታይ እዮም ዝብሉ ዘለዉ መጀመርያ ሰራዊት ናይ ኢትዮጵያ ነዚ ዝብገሶ ዘሎ ኩናት ክዕወተሉ ይኽእል ዶ ኤርትራ ሰራዊት ናይ ኤርትራ ወታደራዊ ኣቃውማ ናይ ኤርትራ እንታይ ይመስል ነቲ ዝመፀ ዘሎ ኩነታት ኢሉ ብናይ ኢትዮጵያ ክጅምር ከሎ ሰራዊት ናይ ኢትዮጵያ ካብ ኩናት ናብ ኩናት ዝኸይድ ዘሎ ኣብ ከቢድ ወጥሩ ዘሎ ንኩናት ድልውነት ኣለዎ ኣብ ኩናት ድማ ክዕወት ይኽእል ኢልካ ክትዛረብ ክብድ ዝበለ ክኸውን ይኽእል እዩ ወይ እውን ድልው ኣለሉ ኩናት ክትብል ክብድ ዝበለ ክኸውን ይኽእል እዩ ብወገን ኤርትራ ዋላ እኳ ኣብ ኩናት ትግራይ ኣትዮም ተነበሩ ካብኡ ንድሓር ግን ክሳብ ሕጂ ዝኾነ ይኹን ኩናት ኣብ ኩናት ስለዘየለዉ
ጽቡቅ ዝኾነ ምድላዋት ዝገበሩ ክኾኑ ይኽእሉ እዮም ይብላ ኣሎ ግን ኢትዮጵያ ድማ ምስ ናይ ክልል ናይ ኣየር ሓይሊ ዘለዋ ፀብለልትነት ዘለዋ ናይ ኣየር ሱፕሪዮሪቲ ክህልዋ ይኽእል እዩ ዝብል ዘሎ ኣሜሪካን እስራኤልን ኤር ሱፕሪዮሪቲ ገይሮም ኣብ ኢራን ደምፅዎ ዘለዎ ለውጢ ድማ ኩነታት ድማ ንሪኦ ኣለና ወይ እውን ብሓፈሻ ድሓን ንሱ ኣሜሪካ ኢትዮጵያ ከም እስራኤልን ኣሜሪካን ንብል ኣለና ኤርትራ ናይ ኣየር ዝኣኽላ ኣፅዋር ኣለዋ ዝኣኽላ ዓቕሚ ኣለዋ ኣብ ምድሪ ይኹን ኣብ ሰማይ ስለዚ እዚ ኩናት እዚ ዓብይ ሾክ ክፈጥር ዝኽእል ምዃኑ ዝርዳእኒ ከም ኤርትራውያን ንፈልጦ ኢና እዚ ኣብዚኣ ኩነታት እዚኣ ዝብልፅግና ዘይተርፍ ተኮይኑ እቲ ኩናት ሕጂ እንተዝብገስ ከማን ኣይምፀላእና ኢና ንብል ስለምንታይ ፀላኢኻ ኣብ ተዳኸመ ግዜ እዩ ክመፀካ ዘለዎ ስለዚ ዘይተርፍ ተኮይኑ እቲ ኩናት ክሳብ ዝውዳእ ክሳብ ዝደላደል ምፅባይ እውን ኣዋፃ ኣይኮነን ስለዚ ሰራዊት ናይ ኤርትራ ይንቀሳቀስ ኣሎ ገለ ክበሃል ከሎ ካብ ምንታይ ዝብገስ ክኸውን ከም ዝኽእል እውን ገምጋማት ኣለና ኣነ ካብ ኤርትራ ዝመፀ ሓበሬታ ኣለኒ ይብለኩም ኣለኹም ግን ምልክታት ኩሉ ንሪኦ ዘለና ነቲ ኩሉ ነንብቦ ዘለና ክንርኢ ከለና ኤርትራ ንከምዚ ዓይነት ዕድል ስቕ ኢላ ክትሕልፍ ትኽእል እያ ክንብል ኣይንኽእል ኢና ሻዕብያ ኩነታት ታይሚንግ ናይ ኩናት ክፈልጥ ዝኽእል ኣብ ዓለም ሻዕብያ እዩ ስለዚ ነዊሕ ተመክሮ እዩ ዘለዎ ንፀላኢ መዓዝ ተሃርሞ ኣብ ከመይ ተሃርሞ ብኸመይ ተሃርሞ ዝፈልጥ ኣነ የለ ናተይ መርገፁ ንፁር እዩ ኣብ ወታደራዊ ኩነታት ንመንግስቲ ኤርትራ እዚ ግበር ክትብሎ ትኽእል ኣይኮነን ወይ እውን ነቲ ሰራዊት ናይ ኤርትራ ከማኽሮ ዝኽእል ሓይሊ የለን ከማኽሮ ዝኽእል ሓይሊ የለን በይናይ የጥቅዖም ንህወሓት ንብልፅግና እንታይ ይገብሮም ገለመለ ጥራይ እንታይ ኢና ልቢ ዕብዮም ከይገዝፎም ጥራይ ኢና ንዛረብ ዘለና ልቢ ዕብዮም ሲ ኩናት ገለ ዝሓንስ ከገለገለ ኢሎም ሸለል ከይብሎም እምበር ብኸመይ የጥቅዕዎም ብዙሕ ምኽሪ ዘድልዮ ሰራዊት ኣይኮነን ኣብ ኤርትራ ዘሎ ስለዚ ሓንቲ ሰ ካልኣይ ድማ ንኤርትራ ኸ እንታይ እስከዛ ካልኣይ ትሕቶ ስምዕዋ would definitely impact any war, despite the fact that the Ethiopian army would probably enjoy some degree of aerial supremacy. Yeah, and how capable is Eritrea to defend itself against what is its much bigger neighbor, Ethiopia? Well, I believe the Eritrean army isn't planning on testing its battle-hardened forces alone. The consensus is that it plans on funding and arming as many of the different Ethiopian rebel factions to serve as a sort of buffer to prevent direct face-to-face conflict between the two armies. So perhaps by wearing down the Ethiopian troops, who, as I said, are already bogged down on two separate fronts, it would not have to bear the brunt of Ethiopian assaults. But at the end, እንታይ ዝብል ዘሎ ቲዮርናቱ ኳ መና ሕማቕ ኣይኮነን እንታይ ዝብል ሰራዊት ናይ ኤርትራ ኣብ ከመይ ኩነታት ክህሉ ክእል ካብ እዩ ዘሎ ኢትዮጵያ ነዚ ካብ ዓብ ጎረቤት ድመፆም ዘሎ ክብድህዎ ይኽእሉ ደን ዝብል ሰራዊት ኤርትራ ንብልፅግና ንክወርዶ ንዓምፃኒ ገለገለ ዝብሎ ኣይመስልን እዩ ዘሎ እንታይ ዳ ነቲ ሰራዊት ናይ ኢትዮጵያ በቲ ውሽጣዊ ፀገም ገይሩ ቤላ ገይሩ ከዳኽሞ ከም ስትራቴጂ ዝመረፀ ይመስል እዚ ድማ ናይ ትግራይ ኩነታት ኣሎ ናይ ኣምሓራ ኩነታት ኣሎ ናይ ኦሮሞ ስለዚ ኣብቲ ውሽጣዊ ኩነታት ነቲ ሰራዊት ናይ ኢትዮጵያ ፈፂሙ ዝያዳ ብኡ ከም ዝዳኸም ክገብሮ ኢሉ ዝመረፀ ይመስል እዮም ዝብሉ ዘለዉ ብዝኾነ እቲ ኩነታት ናታቶም ናይ ብሓቂ ነቲ ኩናት ወረ ኩናት እዮም ዝዛረቡ ዘለዉ ካልእ ሪፖርት ብልፅግና ገይሮሞ ዘለዎ ለንቀነከረየኩም እየ ድሕሪኡ ኣብቲ ካልእ ከስዓኩም ዝኽእል እውን ክኾነ ከስዓኩም ካይብልኒ there is this እዚ ሪፖርት ዝስምዕዎ ድሓን መጀመርታ ትግራይ ክትመሓርን ተመክሮ ክትወስድን ዘለዋ ዝሓሸዋ እምበር መጀመሪያ ትግራይ መማርና ተሞክሮ መውሰድ ያለባት ከተሻሉ እንጂ ካነሱና ከወረዱት መሆን የለበትም የሚል እምነት አለ። የትግራይ ሰላምና ልማት ይገባል። ሰላምና ልማት በህወሓትና ትግራይ ክልል ረፍት ይፈልጋል፣ ሰላም ይፈልጋል፣ ልማት ይፈልጋል። በበኩላችን የህዝባችን ፍላጎት ለመደገፍ ዝግጆች በሁሉም ክልሎች ንስርሕ የተፈጠረው ጥምረት የህዝብ ለህዝብ ሳይሆን የመለዮ ለባሾች ነው። የኤርትራ ጀነራሎች ውሎ ትግራይ ውስጥ ነው። ተው ይቅርብ ቢባል አሻፈረኝ ብሏል። የቀድሞ የትግራይ ክልል አስተዳዳሪ የነበሩት አቶ ገብሩ አስራት ሉዓላዊነቱ የተደፈረበት የኢትዮጵያ መንግስት በሻዕቢያ ላይ የትኛውንም አይነት እርምጃ ለመውሰድ ይችላል፣ ህጋዊ ነው ሲሉ ተናግረው ነበር። ከም ትሪእዎ ዘለኹም ፅምዶ ኣብ ርእሶም ደይቡ ጥራይ ዘይኮነስ ፅላለ ከንህበሎም ጀሚሩ ኣሎ ስለዚ እዚ ነቲ ፅምዶ ዝበሃል ሰራዊት ናይ ትግራይን ሰራዊት ናይ ኤርትራን ብሓደ ይውዕልን ይሓድርን ኣሎ መራሕቲ ናይ ትግራይ ወታደራዊ መራሕቲ ናይ ትግራይን ናይ ኤርትራን ብሓደ እዮም ዝውዕሉን ዝሓድሩን ዘለዉ ዝብል ፕሮፓጋንዳ ዳርጋ ብሃገራዊ ቴሌቭዥን እየ ዘርእየኩም ዘሎ እዚ ካብ ሃገራዊ ቴሌቭዥን ዝመፅእ ዘሎ እዩ እዚ ተራ ፕሮፓጋንዳ ናይ ሚድያ ይገለ ኣይኮነን ስለዚ ብሃገር ደረጃ ክንዲ ምንታይ እቲ ፅምዶ ኣፀሊልዎም ከም ዘሎን ካብቲ ጭንቀት ናይ ፅምዶ ኮንደኾን እንተ ነቲ ህዝቢ ናቶም እንተድሓነ ኢሉ ፌክ ቪድዮታት ክዝርግሕ ጀሚሩ ኣሎ እዚ ረእይዎ እዚ ቪድዮ ትሪእዎ ዘለኹም ብፕሮፓጋንዲስትስ ናይ ኣቢ ብዝሰፍሐ መልክዕ
ሼር ዝገብርዎ ዘለዉ እዩ ክትሪእዎ ከለኹም እንታይ ዘርኢ ዘሎ ግዚያዊ መንግስቲ ናይ ትግራይ ከምኡ ድማ ህወሓት ኩላቶም ምስ ኣቢ ተራኺቦም ምስ በዓል ጻድቃን ተራኺቦም ዝዕልሉ ዘለውን ዝዘራረቡ ዘለውን ዝመስል ቪድዮ ኢና ንርኢ ዘለና እዚ ከዓ ንምንታይ ንምፍጣር እዩ ዕርቂ ይፍጠር ከም ዘሎ ገለ ሞራላዊ ድጋፍ ነቲ ህዝቢ ኣብ ሓደ ንምስላፍ ዝግበር ዘሎ እዩ ሕጂ ነዚ ዝረኣየ ሰብ ክስንብድ ይኽእል እዩ ኤርትራውያንን ኣምሓሩን ካልኦት ተጋሩን ግን ነዚ ቀልጢፎም እዮም ሪኦሞ ናይ 224 ቪድዮ ምዃኑ ስለዚ this is not a new video ክሳዕ ክንደይ ኣብ ጭንቀት ከም ዘለዉ ነቲ ጭንቀቶም ንምግልጋል ዝጥቀምሉ ዘለዉ ታክቲክ እዚ ኮንደኾን ግዜ ንሽምት ኮንደኾን ሰባት ነታልል ንፅምዶ ንምፍራስ ድማ ኩሉ ዓይነት ፈተነታት እዩ ዝግበር ዘሎ በዚ ኮይኑ በቲ እቲ ንሪኦ ዘለና ኩነታት ከቢድ እናኾነ እናተጠናነገ ከይዳ ኣሎ ብልፅግና ድማ ዘለዎ ኩሉ ካርድታቱ ኣብ ጣውላ ውሪዲ ዝፃወት ዘሎ ካርድታቱ ንሻዕብያ ርእይዎም ስለ ዘሎ ንህወሓት እውን ካርድታቱ ርእይዎም ስለ ዘሎ እቲ ጉዳይ ሕጂ መን እዩ እቲ ትርር ዝበለ ስጉምቲ ክወስድ ዝኽእል መን እዩ ነዚ ኩነታት እዚ ርዩ ንዑ ዝመጣጠን ስጉምቲ ወሲዱ ነዚ ኩነታት ክቕይሮ ዝኽእል ንግዜ ክንገድፈ ኢና ካልእ እታ ትዕብዶም ዘላ ዜና በዓላቶም እዮም ኣነ ካብ ዝኾነ ይኹን ምንጪ ረኸብኳን ግን ካብ ኤርትራውያን ምንጭታት ወፂኣ ኢሎም ዝዛረብዋ ዘለዋ እዮም ግን ግርም ሕወሓትን ህግደፍን ኪዳን ኣስመራ ከም ዝኣሰሩ ተገሊጹ እዚ ድማ ወጥሪ ኣብ መንጎ እቶም ሓይልታትን መንግስቲ ኢትዮጵያን እናሓየላ ኣብ ዝኸደሉ ዘሎ እዋን ብምዃኑ ዝተሰምዐ ኣገዳሲ ምዕባለ ኮይኑ ተቐልቂሉ ኣሎ ካብ ፖለቲካውን ወተሃደራውን ክንፍታት ሕወሓት መስርሕ ጽምዶ ዝያዳ ንምጥንኻር ብዝብል ናብ ኣስመራ ተጓዒዞም ከም ዝቐነዩ ጎስጎስቲ እቲ መስርሕ ዝኾና ማሕበራዊ መራኸቦታት ጸብጺበን ኣለዋ ሕወሓትን ህግደፍን ርክብ ህዝብታት ትግራይን ኤርትራን ከም ጉልባብ ተጠቒሞም ኣብ ወሰናወሰን ትግራይን ኤርትራን ዝጀመርዎ ጽምዶ ሕጂ ብብርኪ ፖለቲካውን ወተሃደራውን ላዕለዎት መራሕቲ ኣብ ኣስመራ ተመኺሩሉ ናብ ኪዳን ኣስመራ ዝብል ውዕል ከም ዝኣሰሩ ኣፈኛታት ስርዓት ህግደፍ ዝኾና ገጻት ማሕበራዊ መራኸቦታት ይሕብር ኣለዋ ከም ሓበሬታ እተን ብህግደፍ ዝዝወራ ገጻት ማሕበራዊ ሚድያ እንተኾይኑ ሰመዚ ሕወሓትን ኣዘዝ ሰራዊት ትግራይን ናብ ኣስመራ ተጓዒዞም ከም ዝቐነዩን እቲ ጽምዶ ናብ ኪዳን ምእሳር ከም ዘብፅሕዎን ተገሊጹ ኣሎ ሕወሓት ኣብ ዝተፈላለዩ መድረኻት ብዛዕባ ምስ ኤርትራ ዝግበር ጽምዶታት ክገልጽ ጸኒሑ ኣሎ ገለ ላዕለዎት ኣዘዝቲ ሓይልታት ትግራይ እውን እንተኾነ ኣብ ወተሃደራዊ ጽምዶ ሕወሓትን ህግደፍን ዘሎ ርክባት ክጠናኸር ከም ዘለዎ ክዛረቡ ተሰሚዖም እዮም ኣብ ከተማ ዓድዋ ኣብ ዝተኻየደ መበል 130 ዓመት በዓል ዓወት ዓድዋ ተረኺቡ መደረ ዘስምዐ ኣቦ ወንበር ወደብ ሕወሓት ደብረጽዮን ገብረ ሚካኤል ጽምዶ ኣመራፂ ዘይብሉ ኣመራፂ እዩ ከም ዝበለ ድማ ዝዝከር እዩ ብካልእ ወገን ኣብ ቀረባ ካብ ላዕለዎት ኣመራርሓ ሓይልታት ትግራይ ዝኾነ ገብረ ዓዴት ብግልፂ ብዛዕባ ታሪኻዊ ርክባት ህግደፍን ሕወሓትን ጠቒሱ ብዛዕባ እቲ ሕጂ ዝምዕብል ዘሎ ርክባት ጽምዶ እውን ኣብ ሓደ ዝተዳለወ መድረኽ ኣንፊቱ ነይሩ ንሱ ከም ንሪኦ ዘለና እንታይ ንዕዘብ ኣለና እንድሕሪ ኢልና እቲ ኩነታት ናይ ብሓቂ ኣገራሚ እናኾነ ይመፅእ ከም ዘሎን ሰራዊት ናይ ትግራይን ሰራዊት ናይ ኤርትራን ቀጥታዊ ርክባት ይገብር ኣሎ እንድሕሪ ኢሎም ግርም ኢና ንብል ኣባል እኮ ነጊርኩም ነይሩ እዩ እዚ ብወቅዒ ክኸውን ከም ዝኽእል ነጊርኩም ነይሩ እዩ ስለዚ ገና ክዕብዶም ዝኽእል እዩ ነቲ ኩነታት ናቶም እናረኣኻ ከለኻ ክዕብዶም ዝኽእል ኩነታት ኢና ንርኢ ዘለና እዚ ከምዚ ኢሉ ከሎ እቲ ካልእ ዳይሜንሽን ናይቲ ኩናት ዝበሃል ዘሎ ድማ ክንርኢ ኢና ወሪዛት ነቲ ኩናት ንምግባር ንኣቢ ኩናት ከካይድ ኣካይድን ንዝብል ሕቶ ሓደ ካብቲ ኣገዳሲ ነጥቢ ክኸውን ዝኽእል ዝበሃል ኩነተ ቁጠባ እዩ እቲ ኩነተ ሪያሊቲ ናይቲ ቁጠባ ናይቲ ሃገር ኣብ ከመይ ኩነታት ኣሎ እንድሕር ኢና ካብኡ ተበጊስና እቲ ኩነታት ከመይ ክመስል ከም ዝኽእል ክንርኢ ኢና እዚኣ ስምዑዋ እስኪ ነዳጅ ለመቅዳት ስንት ሰዓት እንደፈጀብኝ ታውቃላችሁ? 5 ሰዓት የሹፍርና ህይወቴን የጠላሁት የነገ ስራዬ እንዳይበላሽ ብዬ 5 ሰዓት አሁንም አልደረሰኝም። ከፊት እንደምታዩት ወደ 20 ምናምን መኪኖች አሉ። ከኔ ጀርባ ደግሞ ያሉት ናቸው። በመቤቴ ስም ከዚህ በኋላ 1 ሰዓት ይፈጅብኛል። በአጠቃላይ 6 ሰዓት ነዳጅ ለመቅዳት። ታዲያ እንዲህ ነው ሰርተን የምንለወጠው? ቱረብስን ይጥያቀም ታውቃላችሁ። እንታይ ዝብል ዘሎ ነዳዲ ንኽረክብ ንነዊሕ ሰዓታት ኣብ ሪጋ ይውዕል ከም ዘለውን እዚ ብብዙሕ መንገዲ ሪፖርት ካብ ኢትዮጵያ ዝወፅእ ዘሎ እዩ። እንታይ ማለት እዩ? እዚ ነዳዲ ሓደ ዋጋ ናቱ ንሰማይ ከይዱ ኣሎ። እዚ ከም ግምት ክትገብሮ ኣለካ። ካልኣይ ድማ ወላ እዚ እጂ ናይ ኢራን ኩናት ከይጀመረ እውን ናይ ነዳዲ ፀገም ኣጋጢሞም ነይሩ እዩ። ስለዚ ነዳዲ ፀገም ስለ ዘጋጥም ዘሎ ኣብ እቲ ዝርከቡ ነዳድን ገለን ድማ ንወተሃደራዊ ሓይሊ ይጥቀመሉ ስለ ዘሎ ዓብይ ሽግር ናይ ነዳዲ ከጋጥም ከም ዝኽእል እዩ ዝንገር ዘሎ። እዚ ኣቃሊሉ ዝርዮ ሰብ ኣሎ። ነዳዲ ዳማ ብኤርትራ ፀገም ክህሉ እንዲ ይብል። ኤርትራ ኢትዮጵያን ሰማይ ምድርን ፍልል እዩ ዘለዎ ቅድም ኣሎ። ኣብ ኢትዮጵያ እቲ ኩነተ ቁጠባ
ترجمون له حتى اتمجهر زتقملو زلو 130 مليون زبل ناي 130 مليون صقم الله مالت ترجمون له ناي 130 مليون على نيلو نقوم شت نوغز حسب زلو بقطبان بمنابرو عندما ناي كندو حزبي صقم الله على እቲ ህዝቢ ኦሬዲ ኣብ ኣፍንጩ በፂሑ ኣሎ እዚኣቶም ሕጂ ንመጋየፂ ዝጥቀምሉ መኻይን ኣይኮነን ሰሪሖም እንጌሮም ዝእትውሉ እዩ ስለዚ እቲ ነዳዲ እንተደየለ they cannot do much ምናልባት ኤሌክትሪክ ካርስ ኣለዎም መኒ መኪና ኣብ ሓደ በዓልቲ ወይ ኣብ ሓደ ዓመት ክቕይር ዝኽእል ምስ ዘሎ ኩነታት ስለዚ በታ ዘላትካ ክትታኾስ ነዳዲ እናከበደ ክኸይድ ኣብ ኢትዮጵያ ይኹን ኣብ ማንም ሃገራት እናከበደ እንድሕር ከይዱ ንኢትዮጵያ ንኣብይ ኣሕመድ ሓደ ካብቲ ዝዓበየ ዘፍርሆ እዚ ናይ ቁጠባ ቅልውላው መመሊሱ እናበኣሰ እንድሕር ከይዱ ክፍንጀሮ ዝኽእል ጉዳይ ንስ እዩ ምናልባት ናይ ተራ ህዝቢ ስቃይ ንዓቢ ከይስምዖ ይኽእል እዩ ትብሉ ኢኹም ካልእ ካብኡ ዝገድድ ፀገም ድማ ኣጋጢምዎ ኣሎ ናይዚ ሰብ እዚ ከበድቲ ፀገማት ጥራይ ዝነግረኩም ዘሎ ናት ላይክ ዲስ ንሽተይ ፀገም በዝን በትን የጋጥመሎ ኢልና ንዛረብ ዘለና ይኮነ ሲሪየስ ዝኾኑ ፀገማት ብቐሊሉ ድማ ንሱ መፍትሒ ክረኽበሎም ዘይክእል ኣርእስታት ኢና ንርኢ ዘለና listen to this one now. Stability in the skies is just as important as technology on the ground. When geopolitical tensions suddenly escalate, airlines thousands of kilometers away can feel the impact almost immediately. That is exactly what has happened following the recent escalation of tensions in the Middle East. Within days, Africa's largest carrier, Ethiopian Airlines, was forced to cancel multiple flights, suspend several regional routes, and confront the possibility of losing more than $130 million in weekly revenue. But how can a conflict so far from Ethiopia disrupt one of Africa's most successful airlines? And what does this reveal about the fragile ዜና እዚኣ ድሓን ኣብዚ ቢቢሲ እውን ወሲኾም ገይሮምሉ ነይሮም መርድእ ስለ ዝኾነት ንብልፅግና እስከ ንእሽተይ ከስማዓኩም ኣብዚ ሰንከት ኩናት ናብ 10 ዝኾኑ መዕርፎ ነፈርቲ ዝገብሩ ዝነበረ በረራታት ብምቁራፁ ኣብ ሰሙን ሚልዮናት ዶላር ኣታዊ ስእን ከም ዘሎ ኣፍሊጡ ኣዚብ ብርሃነ እቲ ብሰንኪ ጸጥታ ክልል ኣየር ዞባ ተፈጢሩ ዘሎ ዕንቅፋት ነቲ ትካል ኣብ መዓልታዊ ስርሑ ከቢድ ፀቕጢ ፈጢሩሉ ይርከብ እዚ ወጥሪ እዚ ንናይ በረራ መስመራት ጥራይ ዘይኮነስ ንናይ ነዳዲ ወፃኢታትን ድሕነት ገያሾን ኣብ ዓብይ ስግኣት ዘእተወ እዩ ብፍላይ እቲ ዞባ ንዓለም ለኻዊ ምስጋር ኣየር ወሳኒ ብምዃኑ መንገዲ ኣየር ኢትዮጵያ ንልሙድ መስመራቱ ክቕይርን ክሰርዝን ተገዲዱሎ በማዕከለኛው ምስራቅ ትልቅ መዳረሻ አለን ለምሳሌ ዱባይ ሰንከቲ ኣብ መንጎ አሜሪካ እስራኤልን ኢራንን ዝካየድ ዘሎ ኩናት መንገዲ ኣየር ኢትዮጵያ መዓልታዊ ዝገብሮም ዝነበረ 3 በረራታት ናብ ዱባይ 3 ናብ እስራኤል ከምኡውን ናብ ሻርጃን አቡዳቢን ዝነበሩ በረራታት ተጸልዮም ይርከቡ ሓፈሻ ኣብ መዓልቲ ብገማግም 115 በረራታት ኣብ ሰሙን ድማ ልዕሊ 101 ናይ ተጓዓዝቲ በረራታት ይስረዙለው ነዚ ምስቲ ናይ ጽዕነት በረራታት ክንድምሮ ከለና ኣብ ሰሙን ኣስታት 160 በረራታት ክንስርዝ ተገዲድና ኣለና ዝንገደዳለን ማለት ነው እዚ ብሰንኪ መቁራጽ Now this is very interesting. I have an interesting story you because ንብልጽግና ወይ እውን ኢትዮጵያ ንምሕሳድ ገለልና ይኮና but in general እዚ ኩነታት እዚ ካብታ ንሶም ተቕስዋ ዘለው ንላዕሊ ጌርና ክንሪያ ኣለና ካባት ገድድያ እንታይ ንብል ኣለና ኣብዚ መሲልኩም መጀመርያ ማእከላይ ምብራቅ ቀንዲ ዕዳጋ ናቶም ይሶም ብዙሕ ህዝቢ ኣለዎም ኣብኡ ብዙሕ ዕዳጋ ኣለዎም ኤክስፖርት ናቶም ናበይ ዝኸይድ ቡን ናቶም ናበይ ዝኸይድ ካልእ ነገራት ናቶም ይዛው ዝኸይድ ስለዚ እዚ ኣብ ዱባይ ኣብ ቀጠር ኣብ UAE ኣብ ቀጠር ኣብ ኩዌት ኣብ ኦማን ኣብ ባሕሬን ኣጋጢሙ ዘሎ ኩናት ንብልጽግና ብኩሉ መንገዲ ዝጭፍጭፎ ዘሎ እንታይ ማለት እዩ ሓደ ኢማራት ማለት ቀዳማይ ስፖንሰር ናት እዩ ስፖንሰር ናቱ ጥራይ ግን ኣይኮነን ብዙሕ ንብረት ናቱ ቡን ድዩ እኽልታት ድዩ ማይ ድዩ ካል ኩሉ ካብ ኢትዮጵያ ብዙሕ እዩ ኤክስፖርት ዝኸይዳው ቻት ዝተጠው ይደሎ ማለት እዩ ኢትዮጵያን ኤርላይንስ ብዙሕ ተጓዓሲ ብምንቅስቃስ ኣታዊ ዝረኽበሉ ዝነበረ እዩ ተቆሪጽ ኣሎ ነዳዲ ናይተን ኤርላይንስ ዝመፀሉ ዝነበረ እቲ ነዳዲ ንላዕሊ ወሲኹሎ ብሙሉእ እቲ ፍላይትስ መንገድታት ተቐይሩሎ ትራፊክ ናይ ፍላይትስ ተቐይሩሎ ስለዚ ብልጽግና ሓንቲ ካብቲ ካሽካ ወይ እውን ልክዕ ከምዛ ፅብቕ ብልፅ ትሕለብ ላምናቱ እዛ ኢትዮጵያን ኤርላይንስ እያ ካብዚያ እቲ ገንዘብ ኣምፅኡ ንኩናትን ንዕንደራን በረቕረቑን ዝጥቀመሉ ዘሎ ሓደ ካብቲ ብዙሕ ገንዘብ ዘምፅኣሉ ዘሎ ምስ ቱሪዝም ዝዓብዮ ዘሎ እዚ ኢትዮጵያን ኤርላይንስ እዩ ጌስ ወይ ዓባይ ፅፍዒት ንብልጽግና ወሪዳተላ ኣብይ ኣሕመድን ናቱ ስፖንሰርን ክልቲኦም ብሓደ እዮም ዝረሙ ዘለዉ ስፖንሰር ናቱ ኢማራት እዩ ኩሉ ምንጭታቱ ጠጠው ኢሉሉ ኣሎ ብልጽግና ታቀንዲ ኣገዳሲት ናይቲ ቁጠባ ናቱ መሓውር ዝኾነት ወይ እውን ትንፋስ ዝኾነ እዛ ኢትዮጵያን ኤርላይንስ ዓብ ክፋል ናይ ቁጠባ ናታ ወይ እውን ናይ ስራሕ ናታ ተረቢሽሎ ነዳዲ ብምውሳኹ ድማ መክሰብካ ይጎድል ካብቲ ዝርከቡ እውን ስለዚ
ኣብ ነዳዲ ኣብ ውሽጣዊ ቅልውላው ክፈጥር ይኽእል እዩ ነቲ ዋጋታት ከምፃልካ ዝኽእል ገለ ካብተን ኣታዊ ዘምፃልካ ወርቂ ሸጥካ ወይ ማዕድናት ሸጥካ መግቢ ሸጥካ እዩ እቲ መግቢ ዝገዝእዎ ህዝቢ ሰምዮም ተዓፂኦም ዘለው ብሕጂ ከቀልጢፉ ድዩ ክኽፈተሎም ወላ ተተኸፈተ ብምንታይ ክበፅሖም ካብ ካልእ ሃገራት ድዩ ስለዚ እንታይ ማለት እዩ ብልፅግና ኢን ዲፐር ኢኮኖሚክ ክራይሲስ እዩ ዝኣቱ ዘሎ ኤርትራ እንታይ ኢለኩም ነይረ ነዳዲ ስለ ጠጠው ዝብለላ ዘሎ ናይ ነዳዲ ፀገም ከጋጥማ ይኽእል እዩ ኢለ ተዛሪበ ነይረ የስ ናይ ነዳዲ ፀገም ከጋጥማ እዩ ንኤርትራ በዳትሴት ኤርትራ ናይ ነዳዲ ፀገም ጥራይ ከጋጥማ ዝኽእል ኢትዮጵያ ብሙሉእ እቲ ናይ ነዳዲ ፀገም ከጋጥማ እዩ ብዓቢ ደረጃ ማለት እዩ ሓደ ካልኣይ ናይ ኩሉ እቲ ኤክስፖርት ጌርና ገንዘብ ንረኽበሉ ኣለና ዝብል ዘሎ ፀገም ከጋጥሞም እዩ ወላ እውን ኢምፖርት ናቶም ካብ ኢማራትን ካብ ገለን ብዙሕ እዮም ዝእትው ነይሮም እሱ እውን ክመፅእ ኣይኮነን ናይቲ ቀንዲ ስፖንሰር ናቶም ፀገም ከጋጥሞም እዩ ስለዚ ኣብ ልዕሊ ብልፅግና ዝመፅእ ዘሎ ፀገማት ኣዝዩ ከቢድ ይክኸውን ስለዚ ኣብ ልዕሊ እቲ ዘለዎ ናይ ውሽጣዊ ፖለቲካዊ ሓሸውየ ድራማታት ፀገማት እዛ ናይ ቁጠባ እንድሕር ወሲኽካላ ኣብ ልዕልያ ድማ ናይ ሞራል ፀገም ተወሲኽካላ ኣይ ቲንክ እዚኣ ነገር እዚኣ እናተጠምጠመት ነቲ ዕድመ ናይ ብልፅግና ናይ ኣብዪ ኣሕመድን ኣብ ምሕፃር ዓብይ ተራ ክህልዋ እዩ በዚ እጂ እዚ ኩናት እዚ መጠን ዝነውሓሉ ደረጃ መጠኑ ግዜውን መጠን ዝነውሓሉ ድማ መሊሱ ክኸፊ እዩ ዋላ እውን እቲ ፍላይትስ ንኣብነት ናብ ካልኦት ሃገራት ኤስያ ዝግበር ዝነበረ ይኹን ናብ ካልእ ቦታታት ዝግበር ዝነበረ ብሰንኪ እዚ ኩናት እቲ መንገዲ ተናዊሑ ስለ ዘሎ ንሱ እውን ነብሱ ዝኻለ ናይ ዋጋታትን ክሳራታትን ወሰኽ ገይሩሉ ኣሎ ማለት እዩ ስለዚ ብልፅግና እንትርፎ ሕማቕ ዜና ፅቡቕ ዜና ይመፁ የለን እንትርፎ ሕማቕ ዜና ፅቡቕ ዜና ይመፁ የለን ንሕና ድማ ነዚ ኩነታት እዚ ብሕማቕ ናይ ጎረቤትካ ተሓጎስ ዝብል ሕጊ የለን ግን ሕማቕ ክገብረልካ ጥራይ ንጎብ ምሸትን ዝሓልም ዝነበረ ድማ እቲ ኩነታት ኣብ ከምዚ ዓይነት ስቃይ መፅይዎ ወይ ሽግር መፅይዎ ኢልና ንጭነቐሉን ንሓዝነሉ ምክንያት ድማ የብልና ንሕና ማለት እዩ እዚኣ ሓንቲ ርኢኹም ኣለኹም ምናልባት እዚኣ እስከስምዑዋ እንዴት ነዳጅ ማደያዎች መቀየር አቅተናል ህዝቡን አሰቃዩት ወር በመጣ ቁጥር በየወሩ ህዝቡ እኮ አፍ ስለሌለው እኮ ነው የሚናገርበት ኢቲቪ ማይናገር ፋና ማይናገር ሌላ ማይናገርላቸው ሄደው ከሌቦቹ ጋር ተመዳምዶ ነው የሚመጡት ነዳጅ የዘጉትን ነዳጅ ማደያዎች እስቲ ሄዱና ቀረጿቸው ፋኖች መኪና አፈር ብሎ ገንዘብ የህዝብ ገንዘብ ትበላላችሁ አሉ መንግስት ሚዲያ ተብላችሁ ፀገም ኣብ ርእስኻ ኣብ ሓንጎልካ ክዘውር ከሎ ፀገማት ከምዚ ዝመስል ኣብ ከምዚ ኩነታት ከሎ ነታ ነገር ንሽተይካ ከነተሓዛ ስለ ዘለና ሓንቲ ነገር ክወስኸልኩም እየ Passengers have been affected by flight cancellations since the United States and Israel launched strikes on Iran over the weekend. I was stranded outside of the country. All flights have been canceled. UAE airspace closed. The Iranians are targeting the airports to create political pressure as they slow down commerce, they slow down business, they disrupt travel, they disrupt the tourism industry. If this goes on for a month or 5 weeks, that will create economic hardship. I cover airlines at CNBC, and I've been tracking the impact of the Iran war on air travel across the Middle East, including in Dubai, a critical travel hub connecting virtually every part of the world. ሕጂ እንታይ ንሰማዕ ኣለና ኣብዚ ብተደጋጋሚ እዚ ፀገም ናይ ብልፅግና ጥራይ ደይኮነ ዓበይቲ ኤርላይንስን ብሓፈሻቲ ሆል ኤርላይን ሴክተር ኣብ ፅልዋ ገጢምዎ ከም ዘሎ ኢና ንርኢ ዘለና ዓበይቲ ኤርላይንስ ከም በዓል እዘን ናይ ሃገራት ዓረብ ኣብ ብዙሕ ነገራት ጉዕዞናትን ተጠዊሉ ከም ዘሎን ተኮናዲቡ ከም ዘሎን ሰባት ድማ ኣብ ብዙሕ ቦታታት ተዓፅዮም ገጅፍ ገንዘብ ከፊሎም ካብቲ ዘለዎ ሽግር ንኽወፁ ይፅዕሩ ከም ዘለውን ዳርጋቲ ብዓለም ደረጃ ዘሎ ናይ ትራቨል ኢንዱስትሪ ተፀልዩ ከም ዘሎ እዚ ሕጂ ንዱባይ ናይ ዱባይ ይኹን ናይ ኢማራት አቡዳቢ ዱባይ ወላ ካልኦት ኤርፖርትስ ናቶም ኣብ ዓለም ገለ ካብቶም ዓበይቲ ኤርፖርታትን ዝለዓለ ትራፊክ ዝነበሮምን እዮም ስለዚ እዘን ሃገራት እዚኣተን ብምዕፃወን ብሙሉእ እቲ ኢንዱስትሪ ናይ ኤርላይንስ ተተንኪፉ ከም ዘሎ እዩ ዝንገር ዘሎ ሰንትራይ ግን ኣይኮነን ዳርጋ ብሙሉእ ናይ ኩዌት ናይ ቀጠር ናይ ገለመለ እውን ወላ እኳ ከም ናይ ኢማራት እንተደይኮነ ተዓፅዩ ኣሎ ምክንያቱ ናይ ኢማራት ቀፃሊ እዩ ፈተና ዝመፅኦም ዘሎ ሎሚ ጥራይ ክንደይ ግዜ ተፈቲኑሎም ኣሎ ሚሳይላት ክትኮስ ዋላ እቶም ኣብኡ ጠጠው ክንብል ኢና ዝብሉ ዝነበሩ ሰባት መህደም እዮም ዝደልዩ ዘለው ኣብነት ንሽተይ ኣብነት ክበኩም እቲ ዘሎ ኩነታት ምእንታን ክንርዮ there was this story እዚኣ እናሰማዕኩማ ፅንሑ ነቲ ብተደጋጋሚ ካብቲ ሽግር ክወፁ ኣብ ዝፍትንሉ ዘለው ተደጋጋሚ ይሃድምዎም ስለ ዘለው ሰባት ንክሃድሙ ዝገብርዎ ዘለው ስምዑ እዚ I'm going to give you this story of Ziagiro Maniro. The conflict, another crisis is unfolding. Thousands of stranded passengers are trying to leave West Asia. And flights are scarce.
Airspace remains closed or restricted across large parts of the region, and tickets are extremely hard to find. So amid this chaos, people are turning to another option: private charter jets. Their demand trapped in Dubai, and I'm becoming concerned. Now, a lot of people are carrying on with their lives as normal. We had a couple of missile strikes over the last week, and I've lived here for 5 years, and I just want to go back to the UK to. دارجا كم زي عينت فيديوهات كابيو كاب دبي بزح فيديو يدوت زلوا كم يجرنا هنوت نخل من كوس أنا يخل زبلي مغنياتو أبزيا كم زي خصم واتسناكم زي كم زي عينت زلوا أجم نخل سب حدث لزي كونه سب جنزب أما إيت أشحات chartered planes ناوصلوا ببزح جنزب ناخفلوا أقليو 9 شح 220 شح 300 شح كسب 300 شح سب ناخفله كاب دبي كاب كاله هجرات كاب زنقال في ستيتس نكحدم يفتن كم زلون نسو أبزي كعللو دما بتهريب كاب سعودية بعبيت مخايل بلاند كروزراتن كالين مزيوم نتوم سبات كاب وسيدهم شعوب بشارترد بلاينس كيروم يهدموهم كم زلوي زنقر زلو سلازي جنزب زلوون عقم زلوون كابت بوتاتي أم هدام تجميدو خم زلو زي نبل كلنام حنت نقر نزا ستورزيا حجد سمع زلوخو كنقرأكم دعرقينا دما كاب دبي دوات حبريتا انتايم زبلو زلو مسيلكم إذن travel navigation نايجلت رايدي كونسي أب دبي كالن تالوتي lucrative business أتهجري لكم نيره نسلم تاين أب دبي تتوقع لها طولون تقولهم you're right دبي تراي كوننا بتعلم زلو جن ناي دبي business model نبزحات هجر نبزح نجارات كمل سالنا زخل سلزخنة أبزح نجارات كمل سالك زخل نجارات هلو هذا كارتي دبي financial center بحركتكم نسو نمن يودادرو نيرون دحريلكا نسنغافور نسويزرلاند بقات تاز ودادرو من ابقل يدما حليفهم نيرو مخنياتو ببزح مليونرات نابزين هاجرات يوم زو حزن نيرو يزبال حجز رياض زلو ريبورت دما انتاي بلالو بزحات سبات ገንዘቦም ካብ UAE ከህድሙ ይፍትኑ ከም ዘለው ስለዚህ ቴክኒካዊ ግልች ገይሮም ከም ዝዓፀዎ now even a ton of wealthy Asians, especially Asian, Chinawian, are quietly asking the same thing, moving their Dubai cash, properties, and family offices back to Singapore or Hong Kong because the Gulf doesn't feel so safe haven anymore. Whereas advisors in Singapore are getting flooded. One lawyer says 6 to 7 of his big Dubai clients, average 50 million each, want out as soon as possible ASAP ማለት እዩ. Another firm saw 10 to 20 family offices inquiries this week alone. Dubai was the hotspot for tax perks, privacy, and that shiny lifestyle ይላል. ስለዚህ እንታይ ኢና ንርኢ ዘለና እቶም ናይ ፋሚሊ ቢዝነስ ናይ ገንዘብ ናይ ስድራ ቤታትን ገለን ዝነበሮም ብፍላይ ከም በዓል ኤስያውያን ቻይናውያን ገለ እንታይ ገብርሎ ገንዘቦም ናብ ሲንጋፖር ናብ ሆንግ ኮንግ ምክንያቱ ዱባይ ሴፍቲ ዝብል ዝነበረ ዘይትንከፍ ዝመስል ዝነበረ እታ ቫሪያብል እሳ ትሃርም ስለ ዘላ እዚ ድማ ንዱባይ ተብለጭልጭ ከተማ ገይርዋ ነይሩ እዚ ትሪዎ ዘለኹም ሪል ስቴት ኣብ ዱባይ ገዛ ክገዝእ ቅድሚዛ ክራይሲስ ዝገዝአ ሰብ ትዛዕበየ ክኸስር ዝኽእል እዩ ኣገይን ገለገለ ሰባት ሪል ስቴት ስለዘይ ትፈቱ ኢኻ ከም ትብል ክትብሉን ትኽእሉ ኢኹም መብዛሕትኡ ግዜ ብዛዕባ ገዛውቲ እንታይ ዝበሃል ክትከስረሉ ዘይትኽእል ቢዝነስ እንተሎ ናይ ገዛ ቢዝነስ እዩ ዝበሃል የስ ኣብ ገዛ እውን ክትከስር ትኽእል ኢኻ ቢግ ክሳራ ክትከስር ትኽእል ኢኻ ቢካዝ ኣብ ስቶክ ማርኬት ክራሽ ተገይሩ እቲ ማርኬት ሪካቨር ክገብር ይኽእል እዩ ኣብ ሪል ስቴት ግን ተተቓፂሉ what do you do ውግን ተጀሚሩ እንታይ ትገብር ስለዚ ሪል ስቴት ነብሱ ዝኻለ ዓብዪ ሪስክ ኣለዎ እቲ ናይ ገዛውቲ ቢዝነስ ንኣብነት ኣብ ኣፍሪካ ከይዱ ኣብ ኡጋንዳ ትገዝእ ኣሎ ኣብ ሩዋንዳ ትገዝእ ኣሎ ኣብ ኬንያ ትገዝእ ኣሎ በቃ ኣብዚ ጥራይ ቢዝነስ ዝብለካ ኣሎ ኖ እተን ሃገራት እያተን ኣብ ውግኣት እየን ከምዛ ካርቱም ዝኾነታ ክኾኑ ይኽእሉ እዮም ተርዲኹም ኣለኹም ስለዚ ሪል ስቴት ዳይቨርሲፊኬሽን ከይገበርካ ክትኣትዎ እቲ ዝዓበየ ሪስክ ዝብለኩም ብኸመይ ኣነ ሕጂ እናተይ ቪድዮ ትሰምዑ ዘለኹም እንታይ ማ ቢትኮይን ጌርና እስከሲርና እንዲና ቢትኮይን ወሪዱ እንዲ ዘሎ ክትብሉን እዮም የስ ዋጉ ጎዲሉ ቢትኮይንካ ግን ሰርዓካ ኣሎ ድዩ ወይ ዘቃፀለልካ ሰብ ኣሎ ዓቕሊ እንድሕሪ ጌርካ ክድይብ እዩ ዓቕሊ ግበር ኩሉ ግዜ ንኸመየ ዝብል ስታክ ማርኬትን ቢትኮይንን ካልኦት ዋላ ወርቂ እውን ከምዚ ብፋይናንሻል ኣሴት ስትገዝኦ ውሕስነት ኣለዎ እንተዘይ ተሰሪቕካ ስርቂ ድማ በዓልካ ድኻምነታት ተደየሪእኻ ዝሰርቀካ ሰብ የለን ኣብ ሪል ስቴት ክትኣቱ ከለካ ግን ክትጥንቅቕ ኣለካ ኩሉ ገንዘብካ ኣብ ሓደ ዓዲ ኣብ ሓደ ቦታ ኣብ ሓደ ብሎክ ኢንቨስት ክትገብሮ የብልካ ብዙሕ ግዜ ኣነ ኣብ ትምህርታት ናተይ ዋላ ኣብዚ ቻነለይ እውን ዝዛረበ እዩ ስለዚ ዱባይ
the shining ብለጭለጭ ትብል ከተማ ትዛዓበየ ኢንዱስትሪ ወይ ትዛዓበየ ናይ ቱሪዝም ቦታ ዝበሃል ዝነበረ ብናይ 7 መዓልቲ ኩናት ጥራይ ናይ ዓቢ ናይ ኢሜጅ ቻሌንጅ መፅይዋ ኣሎ ዱባይ ካብዚ ድሕሪ ነዚ ብድሆዝ እንተሰጊራቶ ነዚ ፀገም እዚ ክሰግሮ ድሕሪ ኺኢላ ሜይቢ ብሓዊ ዝተፈተነት ከተማ ክትበሃል ትኽእል ግን ብሕጂ እያ ክትረአ ክሰግሮ ድያ ክትወፆ ድያ ኣብ ድያ ጠጠው ክትብል ፈተናና ከመይ ክኸውን ንግዜ ክንገድፎ ኢና ዳርጋ ብዙሕ ሰብ ግን ካብኡ ንክሃድም ፀደፍደፍ ይብል ከም ዘሎ እዩ ዝንገር ዘሎ እዚኣ ድማ ንግረ መንገድና ኩሉ ግዜ ክንጠቕሳ ንደሊ ምክንያቱ ኩሉ ግዜ ፅቡቅ ጥራይ ዘይኮነ ነቲ ኩናት ብዓይኒ ቁጠባ ከነንብቦ እንተኽኢልና እውን ኣገዳሲ ናይ ዱባይ ካ ስለምንታይ የምፃልኩም ኣለኹ ምክንያቱ ጎረቤትና ብልፅግና ተስፉ ሃልያ ተሪፋ ካብዚኣቶም እያ ካብዚ ቦታ እዚ ክረኽቦ ዝኽእል ዝነበረ ወይ እውን ብዙሕ ኢንቨስትመንት ናቱ ወላ እውን እቲ ሪል ስቴት ወላ እቲ ሪዞርት ዝገብሮ ዘሎ ኣብትን ኣብዚ ሃገር እዚኣ ዓብ እምነት ስለ ዝነበሮ እንታይ ክኸውን እዩ ብሕጂና ክንሪኦ እንታይ ይብል ኣሎ ፋይተር ጀትስ ኤስኮርት ኮመርሻል ፍላይትስ ኣስ ፎሬነርስ ኢቫኩዌት ደ ዩኤኢ እንታይ ይርኢ ኣለኹ ቪድዮ ኣብዚ እዋን እዚ እተን ንህዝቢ ኣብ ዱባይ ተዓፅዮም ንዘለዉ ህዝቢ ንኸውፃ ንኣብነት ኖርዌይ ነፋሪት ተሰዲዳ ብናይ ኩናት ነፈርቲ ዓጂቦመን ይኸዱ ኣለዉ ምንታን ከይሂረማ ስለዚ ዜጋታትካ ንምውፃእ ብዙሕ ጉያ እዩ ዝግበር ዘሎ ብርግፅ ንካልኦት ኣፍሪቃውያን ከውፅእ ኢሉ ክኸይድ ዝኽእል ሃገር ክህሉ ይክእልኒ ከም ናተይ ገምጋም ብልፅግና መዓት ዜጋታት እዮም ዘለዎ ካብኡ የውፅኦም ዶ ይኸውን ኣይውፅኦምን ንግዜ ንገድፎ እቲ ኩነታት ግን እናከበደ እምበር እናፈኾሰ ዝኸይድ ዘሎ ኩነታት ንርኢ ኣለና እዚ ናይ ኩናት ናይ ኢራን ድማ ኣብ ዞባና ኣብ ፅልዋ ክህልዎ እዩ ምክንያቱ ነቲ ናይ ብልፅግና ሸበድበድ መዕገቲ ክገብረሉ ዝኽእል እንተሎ ኮይኑ ሓንቲ ንሳ ጥራያ እታ ጌም ቼንጀር ትበሃል ዘላ ድማ እዚኣ በዚያ ጌርና ኣብትናትና ክምለስ ትግደዱ እንከለኹም እዚ ከመይ ዝበለ ዕብዳን እዩ እወ እዚ ሕጂ ኣብ ማእከላይ ምብራቕ ኣብ መንጎ ኣሜሪካ ኢራንን እስራኤልን ዝካየድ ዘሎ ወጥሪ ኩናት ናይ ጥይትን ነፈርትን ጥራይ ኣይኮነን እቲ ኩናት ናይ ስነ ቁፅርን ቁጠባን እዩ ሓደ ሓያል መንግስቲ ብሓንቲ ንእሽቶን ሕሱርን ኣፅዋር ብኸመይ ብቁጠባ ክንብርከኽ ይኽእል ሎሚ ኣብዚ ቪድዮ ነቲ ንጀነራላት ኣሜሪካ ኣብ ምስጢራዊ ኣኼባታቶም ርእሶም ኣትሒዝዎም ዘሎ ብኣንጻሩ ድማ ንኢራን ብኣዝዩ ሓደገኛ ስልቲ ትፃውቶ ዘላ ናይ ምህላኽ ኩናት ብጭቡጥ ኣሃዛት ክንዝርዝሮ ኢና እዚ ቪድዮ መወዳእታ ናይቲ ኩናት ናበይ ከም ዘምርሕ ዘርኢ ብምዃኑ ክሳብ መወዳእታ ምሳና ፅንሑ ኣብ ታሪክ ዓለም ኩናት መብዛሕትኡ ግዜ ማዕረ ብዓቕሚ ብዘለዎም ሓይልታት እዩ ዝካየድ ነይሩ ታንኪ ብታንኪ ነፋሪት ብነፋሪት ወይ ድማ እታ ብዝሒ ገንዘብ ዘለዎ ሃገር ትዕወት ሎሚ ግን ታሪክ ሙሉእ ብሙሉእ ተቐይሩሎ እዚ ሕጂ ንሪኦ ዘለና ልክዕ ከምቲ ታሪክ ዳዊትን ጎልያድን ኮይኑሎ ኢራን ሓደ ሓደገኛ ምስጢር ተረዲኣ ዘላ ትመስል ንኣሜሪካ ብዓቕሚ ኣፅዋርን ቴክኖሎጂን ክትወዳደራ ከም ዘይትኽእል ተገንዚባላ ስለዚ ንኣሜሪካ ካልእ መፈንጠርያ ኣዳልያትላ ኣላ እቲ መፈንጠራ ድማ ንኣሜሪካ ብውግእ ዘይኮነስ ብቁጠባዊ ክሳራ ብምድኻም ጋሻኣ ምግባር ዝብል እዩ ፀላኢኻ ብጥይት ካብ እትቐትሎ ቦርስኡ ኣውዲእካ ብኸመይ ተንበርክኾም ቀፂልና ናብቲ ዘገርም ኣሃዛትን ስልትን እቲ ኩናት ብሓባር ንእቶም ኢራን ኣብዚ ሕጂ እዋን ሻድ 136 ዝበሃላ ጠለፍቲ ወይ ናይ ርእሰ ቅትለት ዝፍፅማ ድሮናት ኣለዋ እዘን ድሮናት ብወታደራዊ መለክዒ ክረኣያ ከለዋ ኣዝየን ሕሱራት ኣብ ርእሲ ምዃነን ብቐሊሉ ኣብ ሓፂር እዋን ክፈርያ ይኽእላ ሞታረአን ልክዕ ከም ሳዕሪ መዕፀዲ መቸም እቲ the biggest story ኣብዚ እዋን እዚ ናይ ሻሂድ ድሮንስ እዩ ኮይኑ ዘሎ ሓንቲ ስቶሪ ናብትናትና ክምለስ outside of Ethiopia who were introduced to Abiy Ahmed as this peacemaker winning the Nobel Peace Prize. It's just a bit hard to imagine that this is somebody who's prepared to involve Ethiopia in yet another conflict. Have all diplomatic avenues been exhausted in Addis Ababa trying to secure deals with neighboring countries to get access to the Red Sea? Abiy Ahmed ናይ ሰላም ኖቤል ሽልማት ኖቤል ዝወሰደ በብዙሕ ነገር ንዓለምና ዘታለለ ሰብ እዩ ሕጂ ግን ናብ ኩናትን ወረ ኩናትን ይኸይዳ There are two things here. Number one, the framing that Abiy Ahmed as a peacemaker drives his origin from probably the Nobel Peace Prize, which was awarded to him when what was concretely known for, you said, the diplomatic efforts. There are diplomatic efforts. You see shuttles happening between even the US government by assigning special envoys to the Horn of Africa. They were quite busy. But we still don't know what is being negotiated, what is...
بعفش عبز عباتم سير تراست جبريم زارب زلوجن حنت حطوني رابزيا if I can find it. For Abiy Ahmed's ambition to pursue access to the Red Sea by force. Well, you will be surprised in terms of the media narrative, the elite, including academic and intellectual elite. There is that echoing through the national TV, through this very excessive media broadcasting about it. So there is that support in terms of people expressing their regret about, the way Eritrea seceded from Ethiopia, for example. That has never sat very well among Ethiopian political elite. And so you would think, you would be also misled if you see the narrative on the national TV. On the ground, so Abiy Ahmed and his military will be struggling to galvanize, to coalesce the kind of military support that they did, for example, for the war in the Tigray region. For one... بحجر درجة نتي بلتقنا بحجر تلفزيونات درجة جيرو بمراحته بخلهم أفتقى بحري إنه الله وحده مخانو جيرو كم يزفت نزله ببزعد ما يجوز له كتملس كلاجن بايتا كورد خلو نزينا جرزين مفتزام بفلاي إيرترا زخدوا تلو من قد كم زت عصوم أفتقى بحري زخسروا له كنوع من قد خمسين برا بزح بزارة بلو زلو እቶም ኣብቲ ቁ ዘለው ኤሊት ነዚ ዘረባ እዚ ብዙሕ እዮም ዝዛረብሉ ኣብ ታሕቲ ወሪዱ ግን እቲ ህዝቢ ነዚ ኣጀንዳ እዚ ንክዋጋዓሉ ከቢድ ይኸውን ከምቲ ኣብ ግዜ ኩናት ናይ ትግራይ ዝነበሮ ደገፍ ንኽረክብ ከቢድ ይኸውን ዝብል ስነ መጎት እዮም ዝጥቀሙ ዘለው ንባዕላ እዚኣ ሰብ እዚኣ ሓንቲ ካብቶም ንኤርትራ ብብዝሕ ትፀልኣ ዝነበረ ሰብ እያ ሕጂ ግን ናታ ሚድያ ንባዕሉ ታዲስ ስታንዳርድ ዝበሃል ኣብይ ኣሕመድ ሰሪዝዎ ኣሎ ስለ ዝሰረዞ ኣተሓሳስባ ናቶም ከም ዝተቐየረ እዩ ዝንገር ዘሎ ስለዚ ብልፅግና ኣካይዳ ናቱ ብኩሉ መንገዲ ተቃውሞ ዳንበር ድጋፍ ዝረክብ ዘሎ ሓይሊ ይኮነን ኣክንዲ ጸላእቲ እናጉደለ ዝመጽእ ኣብቲ መጀመርያ ብዙሕ ጸላእቲ ሒዙ ለዝበልናዮ እንታይ ይገብሩ ለው ስምዑ እዚ እና የመሰረት እድገቴን ማረጋግጥበት ሁነኛ ምንጭ ነው ብላም የታላቁ ህዳሴ ግድብን መገንባት ስትጀምር ወትሮም ቢሆን የቅኝ ግዞት ስምምነቶችን እንደማጣቀሻ በመጠቀም ራሷን የአባይ ወንዝ ብቸኛ ገዢ አድርጋ ትቆጥር የነበረችው ግብጽ የሴራና የማበጣበጫ መርቧም አብሮ ተወለደም በእርግጥ ግብጽ ኩሉ ግዜ ንኤርትራን ንግብፅን ብሓደ ሓዊስካ ምጥቃዕ ከምዚ ፋሽን ናይ ብልፅግና እዩ ኮይኑ ዘሎ ኤርትራን ግብፅን ብሓደ ሓዊሶም ናይ ጥፍኣት ናይ ሕማቕ ተግባራት ምንጭ ከም ዝኾና ኢትዮጵያ ትረኽቦ ዘላ ፀገማት ሙሉኦም ካብዘን ክልተ ሃገራት ካብዞም ክልተ መራሕቲ ብፍላይ ንክልቲኦም እዮም ደምፁ ካብዚኣቶም ዝምንጭ ምዃኑን ፋኖ ዝገብሮም ዘሎ ሸነ ዝገብሮም ዘሎ ትግራይ ህወሓት ዝገብሮም ዘሎ ካልእ ኩሉ ምንጭ ናቱ ካብዚኣቶም እዩ ዝብገስ ዝብል ስነ መጎት እዮም ዝጥቀሙ ዘለዉ እዚ ድማ ኣብ መንጎ ኤርትራን ግብፅን ዘሎ ዝምድናታት they are pushing it መመሊሶም ብሓደ ንክኸውን ቃልሲ ናይ ህዝቢ ኤርትራ መመሊሶም ክዝንጥሉ ንሪኢ ኣለና ህዝቢ ኤርትራ ግብፃውያን ደፊኦም ብዘይድሌቱ ንናፅነቱ ከም ዝተቃለሰ እዮም ዝገብሩ ዘለዉ how stupid they are ኣይሓፍሩን እዮም እዚኣቶም መመሊስካ ጸላእቲ ምብዛሕ መመሊስካ ጉድጓድካ በዓልካ ምኹዓት እዩ ኤርትራ ድማ ፅቡቅ ጥራይና ንብሎ ነዚ ክንጥቀመሉ ጥራይ ዘለና ንሳቶም ንሕና መሓዙት ከም ንረክብን ሽርክነት ከም ንረክብን ይገብሩ ኣለዉ ኣብ ውሽጢ ዓዶም ድማ እዚያ ስምዑ ጠቅለል ባለ መልኩ እንደው አገሪቱ ያለችበትን ነገር እንደው ካሳየ በሚል ነው እንግዲህ ኢትዮጵያ ሰሞኑን በየቀኑ አጀንዳ የሚፈለፈልባት ሀገር ናት ዋና ዋናዎቹን አነሳለሁ በኦሮሚያ ክልል ምስራቅ አርሲ ሻርካ ወረዳ እየተፈጸመ ያለው የኢትዮጵያ ኦርቶዶክስ ተዋሕዶ እምነት ተከታዮች ግድያ በማባራ መልኩ አሁንም ዛሬ ስቱዲዮ ከመግባታችን በፊት ከሰዓታት በፊት እንደዚሁ ከዛው አካባቢ በሌሊትም የሚደውሉልን ሰዎች አሉ ድረሱልን እያሉ የሚደርስላቸው የለም እንግዲህ ሳምንት ሊሆነው ነው በየቀኑ ሰው እየተገደለ ነው የአማራ ፋኖ ብሔራዊ ንቅናቄ መግለጫ ወጣበት የኦሮሞ ነጻነት ሰራዊት ኦላም እንደዚሁ ድርጊቱን ያወገዘበት የኢትዮጵያ እዚኣ ዘረባ እዚኣ በብዙሕ መንገዲ ትዝረብ ዘለያ ሓንቲ ካብቲ ምናልባት ኢትዮጵያ ካብ ምብትታን ከጥሕና ዝኽእል እዩ ዝበሃል ዘረባ እንተሎ እዚ እጅ ንሰምዖ ዘለና ኢና ኣብዚ ኣርሲ ዝበሃል ኣብ ክልል ኦሮሚያ ኣብ ልዕሊ ተወለድቲ ኦሮሞ ከምኡ ድማ ኣብ ልዕሊ ተኸተልቲ እምነት ኦርቶዶክስ ዝኾኑ ተወለድቲ ምሓራ ብዙሕ ዝኾነ ግፍዒ ብኩሉ መንገዲ ግፍዒ የጋጥምን ብዙሓት ይቅተሉ ከም ዘለውን እዚ ናይ ኣምሓራ ሚድያታት ድማ ብብዙሕ ግዜ ዝዛረበሉ ዘሎ እዩ ፋኖ ድማ ብብዙሕ ግዜ ምዕፅንታ ዝገብረሉ እዩ እንትኾነ ነዚ ጉዳይ እዚ እቲ ናይ ኦኤልኤ ኦሮሞ ሊበሬሽን ፍሮንት ወይ ከዓ ትሸነ ዝበሃል ዓብ መግለፂ ውፅኡ እዞም ተኸተልቲ እምነት ኦርቶዶክስ ኣብ ኣርሲ ዝበሃል ከተማ ኣብ ክልል ኦሮሚያ ዝቅተሉ ዘለዉ ናይ ብልፅግና ኣዳኸርትን ሸፋቱን ዝቀትልዎም ዘለዉ እምበር ንሕና ከም ናይ ሸነ ናይ ኦኤልኤ ኦላ ተቃለስቲ ንዓታቶም ንሓርም የለናን
እዚ ብልጽግና ኣብ መንጎናን ኣብ መንጎ ማሕራን ጸገም ንኽፈጥር ዝጥቀመሉ ዘሎ ቦምቢ እዩ ብምባል ሓደ መግለፂ ውፅኡ ነዚ ጉዳይ እዚ ከም ዝኮነኖን ናይ ብልጽግና ስራሕ እምበር ናትና ናይ ሸነ ስራሕ ኣይኮነን ብምባል ነቲ ጉዳይ እቲ ንህዝቢ ማሕራን ንቃልሲ ፋኖን ከም ዝመለሰ ስለዚ ፋኖን ሸነን እውን ምትእስሳር ይገብሩ ኣለዉ እቲ ብልጽግና ቀንዲ ረሳሕ ተግባራቱ ነቲ ህዝቢ ኣብ ናሓትሕዱ ከቃጽሎን ኣብ ናሓትሕዱ ኣብ ኩናት ክእትዎ ይዘሊ ዘሎ እቲ ህዝቢ ድማ ነዚ እናነቅሐ ብተደጋጋሚ መልሲ ኣብ ዝገብረሉ ዘሎ ንሕና ይገበርናየን ዝገብር ዘሎ ብልጽግና ይናበሉ ኣብ ናሓትሕዶም ይመላለሱ ኣለዉ ናይ ኢንጂነር ይልቃል መልሲ ብዘላ ብሕፅር ዝበለፀት መልሲ ክትከውን ትኽእል የጣሰም ጥቃት መፈጸም መጀመሩ ምናልባት በሁለቱ ሀገራት መሃል ይፋ የሆነ ተጠየቁ ክልል የሚካሄድ ያለው ትንቅንቅ ምን ላይ ሀገር እየዳነ አዲስ የሚሆንበት ለህዝቡ ነገር ያለ አይመስለኝም። ሁሉም ነገር ካንተ ጋር ሀገር እየዳነ ነው ወይስ ምን ላይ ያለ ነው? ኢንጂነር ይልቃል መሳይ ካንተ ጋር በተደጋጋሚ ተነጋግረናል። ምንም አዲስ የሚሆንበት ለህዝቡ ነገር ያለ አይመስለኝም። ሁሉም ነገር በፊት በነበረው ሁኔታ እየሄደ ነው። በአጠቃላይ ኢትዮጵያ መንግስት የለም ነው የምንለው። ያለንበት የምንገኝበት ደረጃ አንድ መንግስት እየፈረሰ በምትኩ ደግሞ ሌላ ነገር ለመገንባት የሚደረግ ሂደት አለ። በዛ ሂደት ውስጥ እንግዲህ መንግስት ከሌለ በአንድ መልኩ ስልጣን ላይ ያለው መንግስት በባህሪው በህብረተሰብ መካከል ባለው ስንጥቅ ውስጥ እኖራለሁ ብሎ አንድን ማህበረሰብ ከአንዱ ጋር ማጣላት በሃይማኖት፣ በአካባቢያዊነት፣ በብሔረሰብ የማይገባበት ነገር የለም እና በዛ ሂደት ውስጥ የሚያደርገው ነገር እንግዲህ ቅድም እንደገለጽከው አርሲ ውስጥ የተደረገው በሃይማኖታቸው ኢንጂነር ይልቃል ድማ ነዚ ጉዳይ እዚ ብዙሕ ግዜ ተዘራሪብናሉ ኢና ምድግጋም እውን ድልየ ይኮነን ይብላሎ ኢትዮጵያ መንግስቲ የብላ ኢትዮጵያ መንግስቲ ስለዘይብላ መንግስቲ አልቦነት ሕግን ስርዓትን አልቦነት ኣብ ዘለዎ ዓዲ እንታይ ኻትሪ ይብላሎ መንግስቲ ክኾኑ ዝደልዩ ሓይልታት ኣብ ብዙሕ ቦታታት ይቃለሱ ኣለዉ ነቲ ናይ መንግስቲ ቦታ ክትኩ እቲ መንግስቲ ግን ስርሑ ዘብቅዕ እዩ ስርቂ ዝምታ መወጥ ቅትለት ገለበለ ኩሉ እዚ ንሪኦ ዘለና መንግስቲ ስለዘየለ ካብ ዝፍጠር ዘሎ ሓጓፍ ዝፍጠር ዘሎ እዩ እዚ መንግስቲ ዘየለወሉ ቦታ ግን ሳክ ዝተረፈ ነገር የለ እንታይ ዳ ከም ብሓድሽ ነቲ ንመንግስቲ ዘይምህላው ክትኩ ዝደልዩ ሓይልታት ድማ ኣለዉ ስለዚ ኢትዮጵያ ኣብ ከምዚ ደረጃ ወዲቓ ዘላ እምበር ሕጂ ብልጽግና መፅዩ ነቲ ኩነታት ክዕርዮ ይኽእል እዩ ኢልና ክንግምቶ ንኽእል ዝኾነ ነገር የለን እዮም ዝብሉ ዘለዉ እስጀስተ ደጊምካ ደጋጊምካ ኣብ መንጎ ኢትዮጵያውያን ዝግበር ዘሎ ምንቅስቃሳት ጥራዩ ክርአ ዝኽእል ሕጂ ኢትዮጵያውያን ፖለቲከኞችን እያሰባሰበው የኢትዮጵያውያን ትብብር ለድልና ሽግግር በስልጣን ላይ የሚገኘው የአብይ አህመድ አገዛዝ እንዲወገድ የኢትዮጵያ ሕዝብ በተለያዩ የትግል አማራጮች በመጠቀም ሀገራቸውን እንዲያድኑ ጥሪ ያቀረበ ከም ንሪኦ ዘለና ምሁራት ኢትዮጵያውያን ብተደጋጋሚ እናተራኸቡ እቲ ሃገር ኣብ ሓደጋ ስለ ዘላ ተረዳዲና ነዛ ሃገር ከነጥሕና ኣለና ህፁፅ ዝኾነ ርክባት ክግበር ክኽእል ኣለዎ ዝብል ኣካይዳ ኢና ንርኢ ዘለና ስለዚ እቲ ሃገር ኣብ መሰረታዊ ሓደጋ ስለ ዘላ እዮም ዝብሉ እቶም ምሁራት ፖለቲከኛታት ናይ ኦሮሞ ይኹን ናይ ኣምሓራ ይኹን ናይ ካልእ ብሓደ እናተራኸቡ ከመይ ጌርና ነዚ ሃገር ከነሰጋግር ንኽእል እዩ እዚ ሕጂ ፅቡቅ ተበግሶ ክትሪኦ ከለካ እቲ ሃገር ክትሰጋገር ኣይተሰጋገር እንተይኮነ ወላ እውን እቲ ምዕራባዊ ዓለም ንዓቢ ክቐብፆ እንድሕሪ ኮይኑ ኣልተርናቲቭ ክርኢ ክኽእል ኣለዎ ምክንያቱ ኢትዮጵያ መጋበርያ ዝኾነት ሃገር እያ ከም ኤርትራውያን እንታይ ኢና ንርኢ ዘለና እዚ ትራንዚሽን እዚ ብኸመይ መንገዲ ብፅቡቅ ይግበር ንዓይ ከም ኤርትራዊ ዘገድሰኒ ጉዳይ ኣይኮነ ንዓይ ከመይ ገይሩ እቲ ዘለኒ ፈተና ይእለ የለይ ጥራዩ እቲ ዘገድሰኒ ሕጂ ንቐፅል ኣብቲ ድራማ ናይ ትግራይ ንስገር መጋባእያ ላዕለዋይ ቤት ፍርዲ ፌደራል ብጌታቸው ረዳ ዝምራሕ ውድብ ዲሞክራሲያዊ ስምረት ትግራይ ኣብ ጉዳይ ክልላት መረፃ ዝምልከት ንዘቕረቦ ክስን መከላኸሊ ተኸሳሲ ቦርድ መረፃ ኢትዮጵያ ንሪኡ ባይቶ መከላኸሊ ተኸሳሲ ቦርድ መረፃ ኢትዮጵያ ንሪኡ ባይቶ ፌደሬሽን 5 ክልላት መረፃ ሕሞራ ዓድረመት ጸለምቲ ኮረም ኦፍላ ከምኡውን ራያ ኣላማጣ ካብ ምምሕዳር ትግራይ ወፅአን ንባይቶ ወከልቲ ህዝቢ ብቐጥታ ክመርፃ ከም ዝወሰነ ሃገራዊ ቦርድ መረፃ ኢትዮጵያ ምፍላጡ ይዝከር መስዒቡ ብጌታቸው ረዳ ዝምራሕ ውድብ ዲሞክራሲያዊ ስምረት ትግራይ ነቲ ውሳነ ብምቅዋም እቲ ጉዳይ ናብ ቤት ፍርዲ ምውሳዱ ስዒቡ ላዕለዋይ ቤት ፍርዲ ነቲ ውሳነ ብግዝያውነት ከም ዝኣገደ ይዝከር ብዛዕባ እቲ ትማሊ ዝነበረ ውዕሎ መጋባእያ ዝምልከት ንሓላፊ ጉዳያት ዝምድናታት ውድብ ዲሞክራሲያዊ ስምረት ትግራይ ፕሮፌሰር ክንደያ ገብረ ህይወት ኣዘራሪብና ኣለና ከም ትሪእዎ ዘለኹም ናይ ትግራይ እቲ ቤት ፍርዲ ዝበሃል ኣብ ምርጫ እንዲና ዘለና ዝብሉ ዘለዉ እቶም ብልፅግና ድራማታቶም ኣብ ልዕሊ ህዝቢ ትግራይ ድማ ኣብታ
ትግራይ ትበሃል በባሕደ እናቆረሱ ኩድዋዮም ሓሲቦም ዘለዉ ቦርድ ዘባናይ ሓሙሽተ ናይ መጣ ክልላት ትግራይ ዘውፅኦ መግለፂ ምልክትና ከም ውድብ ስምረት ብዛዕባ ትግራይ ሚዛን ጣለስ ናይና ፍርዲ ቤት እግድ ነይሩ ናይ ፍርዲ ቤት እግድ ትማሊ ወፂኡ ማለት እዩ ሓተፍቱ እግድ ሓዲኡ ዝተባሃለ ያው መረፃ ቦርድ እናኸሲና ሕና መረፃ ቦርድ መብርሂ ከምፁ እዩ ሓቲቶም ትማሊ መረፃ ቦርድ ያው መብርሂ ዝፅሑፍ ኣቕሪቦም ኣለው ዝፅሑፍ ዘቕረቡ ንሕና እውን ወፂሕና ንሕና እውን ናዮም ረዳእታት ነገር ንሕና እውን ወፂሑ ስለዚ መጋባእያ እንደገና ቀፃሊ መጋቢት 2 ቀፃሊ መጋቢት 2 ተለዋጥ ቆፅሮ ከም ትሪእዎ ዘለኹም እቲ ፀወታታት ከመይ ይውፅንሕ ኢሎም ድማ ብሕጊ ቤት ፍርዲ ነቲ ኩነታት ርዩ ብልፅግና ማለት እዩ ኣቢ ነታ ኩነታት ኩላ ምስ ረኣያ ደይተዋፅኦ ተኮይኑ በቃ ገዲፍና ኣለና እቲ ክሲ ጌጋ እቲ ውሳነ ቤት ፍርዲ ዝገበሮ እቲ ፌደሬሽን ምክር ቤት ዝገበሮ ገለ ኩሉ ጌጋ ነይሩ ገለ ኢሉ ክሃድም ክፍትን እዩ ሶል ጌም ኣብ ሪል ላይፍ ብሂወት ናይ ሰባትን ብኩናትን ዝፃወት ዘሎ መርሕነት እዚ ማሊ ናይ ጀነራል ታደሰ ወረደ ዝፅሓፈ ደብዳቤ ነይሩ ምስ ማህያት ተሓዘ እዞም ቀዳማይ ሚኒስትር እዚኦም ሕዚ እኮ ናይ ህዝቢ ትግራይ በጀት ከልኪሎምስ ህዝቢ ትግራይ ለውጢ እዩ ዘድልዩ ኢሎም ህዝቢ ትግራይ ልምዓት እዩ ዘድልዩ ኢሎም ሕዚ ባይዘው ህዝቢ ትግራይ ታይደፍሩ ይፈርዱን ኣሎ መስለካ ከም ውልቀ ሰብ ኮይንካ ድበል ከም ውልቀ ሰብ በቃ ማለት ትግራዋይ እየ ይትበል ናይኮነ ከም ውልቀ ሰብ ክነብሩ እንኮ ደሞ ዝኸልከሎ ኖ ብስርጉ ዝሰርሕሉ ክኸልከሎ ሕዚ ናይ ኣብይ ኣሕመድ ለውጢ ማህነገርካ ካብ ህይወት ሲ ናብ እንት ተሰገር እያ ረይክ ነግረካ ደሞ ዝኸልከልዎ ትግራዋይ ስለ ዝኾነ ኦፍ ኮርስ ብመንነቱ እዮም ባይዘው በቃ ኩሉ ነገር ደሞ ዝኸልክልዎ ሕዚ ኩናት ዝኸፍትሉ ዘለው ሽዱሽተ እዚ ሒዞም ዝመፁ ዘለው ትግራዋይ ስለ ዝኾነ ስለዚ ናይ ትግራይ ጉዳይ ብርክት ዝበሉ ኣካላት ምስ ሕወሓት ከተሓሕዝዎ ይፍትኑ ዝሰሙ እውን ከምኡ እዮም ዝገብሩ ነይሮም ማለት ኣይ ታታሽ ተደጋጊምና ሲረ ፅቡቅ ዘምፃኸ ሓንቲ ተወሰነ ኢንፑት ክበካ እንደገና ማለት ኣብይ ኣሕመድ ብግልፂ ፀረ ትግራይ ወፊሩ ሕዚ ይኮነ ዝመፅእ ዘሎ ቅድም ኢሉ እውን ኦሮማራ ኢሉ ትግራይ ኣብ መፃበብ እትዩ ታርጌት ዝገበረ መርሐይ ፀረ ትግራይ ኮይኑ ዝወቀለ ሰብ ሓንቲ ነገር ክንዛረብ ንኽእል ህወሓት ትበሃል ፓርቲ ኣጥዩ ኣዘዕብዮ ተመን ምዃን ንፈልጥ ኢና ኣብይ ኣሕመድ ትክክል እዩ ኣብቲ ስታት መመርሕዎ ዝነበረ ፓርቲ ነይሩ ኣብ ኢህኣዴግ ዝበሃል ፓርቲ ነይሩ ኣብዓብዩ ኣብ ዓብዩ ግን ዝገበል እዚ ትግራይ ከጥፍእ ናብ ፓወር ክመፀሉ መንገዲ እዚ ትግራይ ታርጌት ገይሩ ይመፅዩ ኣብ ትግራይ ክሊር እዩ ስርዓት እዚ ኦሮማ ላይ ልመፅእ ከሎ ንኦሮሞ ንኣምሓራ ፈትይዎም ወይ ገልመለ ኣይኮነን ንትግራይ ናብ መፃበብ ምእታው ናይ መጀመርያ ስትራቴጂ ገይሩ ዝመፀ ሓይሊ እዩ ናይ ኣብይ ኣሕመድ ሓይሊ ሓደ ጀኖሳይድ ፈፂሙ ኣክቲቭ ዝኾነ ጀኖሳይድ ፈፂሙ ናብ ትግራይ ድሕሪ ውዕል ፕሪቶሪያ እውን ሰላሕታዊ ፅንተት ይፍፅም ኣሎ መሬትና ይመለሰን ባጀት ነባ ከይንረክብ ይገብር ኣሎ ነዳዱ ከይንረክብ ገይሩ እዩ ኢኮኖሚያዊ ኩናት ተጠቂሙ እዩ ወታደራዊ ኩናት ድሕሪ ፕሪቶሪያ ደው ኢላ እንታይ ቀፂሉ እዚ ናይ ፖለቲካ ኩናት ቀፂሉ ናይ ቁጠባ ኩናት ቀፂሉ ስነ ልቦናዊ ኩናት ቀፂሉ ትግራይ ናይ ምብታን ፕሮጀክት ማለት እዩ ቀፂሉ ማለት እዩ ትግራይ ናይ መጥፋእ ፕሮጀክት ቀፂሉ ሰላሕታዊ ፅንተት ቀፂሉ ሕዚ እንታይ ይግበርለ ናብ ንጡፍ ጀኖሳይድ ክሳገር ብዕሊ ኣውጁ መፅኡ ኣብ መሬትና ከይብና ኣሎ ከይብና ዘለኮ ፍርቅ መሬትና እውን ወሪዱ ሒዙ ኣሎ የስ ሕዚ እዛ ኩላ ዘረባ ሓንቲ ነገር እያ ተረዳእካ ካብ መጀመሪኡ ኣብይ ኣሕመድ ክመፅእ ከሎ ንዓታቶም ንትግራይ ታርጌት ገይሩ መፅኡ ድሕሪኡ ንትግራይ ንምህራም ሓንሳብ ምስ ሓደ እናተሻረኸ ይኸይድ ነይሩ ስለዚ እታ ዘረባናቶም ሓንቲ ነገር ጥራይ እታ መልስናታ ተጋሩ ፀላእዮም ፅቡቅ ገይሮም ኣይፈለጡ ተጋሩ ፀላእዮም ቀዳማይ ካብ መጀመርያ ክሳብ ሕጂ መሓዙት እናቀየረ ዝሃርሞም ዘሎ ሓደ ሰብ እዩ ሓደ ስርዓት እዩ ኣብይ ኣሕመድን ስርዓቱን ይካል ኣይኮነን መሓዙት ክቅይር ይኽእል ኣምሓራ ክሕዝ ይኽእል ኦሮሞ ክሕዝ ይኽእል ምስ ኤርትራ ክዕራ ይኽእል ምስ ኢማራት ክኸውን ይኽእል ናብ ቀጠር ክኸይድ ይኽእል ናብ ቱርኪ ክኸይድ ይኽእል ሓደ ፀላኢ ግን ኣለዎ መሓዙት እናምፅአ ዘራየት ናምፅእ ዝህርሞም ዘሎ ስለዚ they better focus on that እዚኣ ተገዳሲት መልሲ ግን ተዋሂባ ነይራ ነዚኣ ሰልበጣ ሓሶት ምድንጋር ከምዚ ዝኣመሰለ ኣብ ታሪክና ኢትዮጵያ እውን ተራእዩ ይፈልጥን እዩ ፈረንሳ ምሳና ኣላ
أمريكا مسانا لا أجوكم يوم دولنا دلو إمارات مسانا لا نابلكا تقبر زرباتات إذن كم زيتاتن دا مسألة بروباغاندا خيرم دلوه نا أمريكا خنكسس أيقونان أوروبا خنكسس أيقونان كم زيدا مسألة زنبو بوليسيتات دي دلي قلولوات نايزوبا فتر دخيل كأنان مزمورن كدو كبل دلوه كم زيدا مسألة حدقنيا كأنا خمزة مسألة سلبتا مدنقار دو كبل دلوه وانا صحفي بس حوات ملختن تايلين تايبلنا يقدشناني أما داتا جنزي نعقل سبت سلبتا سلدغنا نزغنا سب مجلس وين سلدي يدليو كيلو خن تمت كنكلا لنا زين كم زيتات المجلسيتات شاغلوت فترة لنا يبلون سكفتا خلونا يبلون. There you go. Next topic. ንዓመታት ብሰንኪ እምነቶምን ሃይማኖቶምን ተኣሲሮም ዝጸንሑ ሰዓብቲ ወንጌላውያን ኣብያተ ክርስቲያናት ተፈቲሖም እቶም ኣብ ዝሓለፈ ሒደት መዓልታት ዝተፈትሑ ልዕሊ 40 ዜጋታት ኣብ ወታደራዊ ቤት ማእሰርቲ ማይስርዋ ተኣሲሮም ጸንሖም ተስፋ አለማራያ እቶም ኣብ ዝሓለፈ ሒደት መዓልታት ዝተፈትሑ ልዕሊ 40 ዜጋታት ኣብቲ ኣብ ከባቢ ኣስመራ ዝርከብ ወታደራዊ ቤት ማእሰርቲ ማይስርዋ ተታሒዞም ጸንሖም ኣብ ዝቐረበ እዋን ብኣማይት ዝቁጸሩ ብተመሳሳሊ ኣገባብ ተኣሲሮም ዝነበሩ ኣባላት ናይተን ዝተኣገዳ ኣብያተ ክርስቲያን መፍትሖም ይዝከር ኣፈለማ ናይዚ ዓመት ኣብ ዞባ ጋሽ ባርካ ኣብ ዝርከቡ ኣብያተ ማእሰርቲ ዝነበሩ 13 ኣመንቲ ተለቂቖም ነይሮም ኣብ ወርሓት ሕዳርን ታሕሳስን ናይ 2025 ድማ ብዘይ ክስን ሕጋዊ መስርሕ ፍርድን ዓመታት ተኣሲሮም ዝነበሩ ኣስታት 100 ሰዓብቲ ዝተፈላለየ ሃይማኖታት ብተመሳሳሊ ኣገባብ ወፂኦም እዮም ዘይካዚን ኣስታት 18 ዓመታት ኣብ ማይስርዋ ተኣሲሮም ዝነበሩ ነጋዶ ኣባላት ሓይልታት ጸጥታ ከምኡውን ካልኦት ሞያውያን ዝርከቦም ሓያሎ ሰባት ተፈቲሖም ምንባሮም ኣይርስዕን ካብቶም ኣብ ዝሓለፈ ቀዳመ ሰንበት ተፈቲሖም ናብ ስድራ ቤታቶም ዝተፋነዉ ግዳያት ማእሰርቲ ደቂ ኣንስትዮን መጻምድትን ዝርከቦም ምዃኖም እቶም ምንጭታት ጠቂሶም ኣብታ ሃገር ፖለቲከኛታት ጋዜጣ እዚ ዝሓበሬታ ንሰምዖ ዘለና ከም ኤርትራዊ ኮንካ ክትሰምዖ ከለኻ ናይ ብሓቂ ተስፋ ዝህብ ዜና እዩ እሱራት ክፍትሑ ኣለዎ ንፖለቲካ ናይ ኤርትራ ንመንግስቲ ኤርትራ ሓደጋ ዝፈጥሩ ዘይኮኑ ኤርትራውያን ዝተወሰነ ግዜ ተኣሲሮም መንግስቲ ኤርትራ እንታይ ይገብርን እናቱ ኣካይዳ ዘለዎ ኮይኑ እሱራትና ክፍትሑ ክሰምዕ ከለኻ ናይ ሕጎስ እየ I'm really happy ፍላይ ዝና ሃይማኖት እሱራት ገለመለ የስ ሃይማኖት ንባዕሉ ፖለቲካ ምዃኑን ኣብ ብዙሕ ነገራት ንግንዘብ ስለ ዘለና እቲ ሕጊ ናይቲ ሃገር ንጹር ዝኾነ ዝን ኢሉ እንድሕሪ ዝነግር ኮይኑ ንዑ ዝሕዝ ክትኣስሮ ትኽእል ኢኻ ግን እሱራትናስ ክፍትሑ ክኽእሉ ኣሎ ስለዚ እዚ ተፈቲሖም ዝብል ዜና ሓደ ካብቲ ናብ ጽቡቕ ገጽና ክንከይድ ከለና ተስፋ ዘስንቐካ ነገር እዩ ኣብ ኤርትራ ተኣሲሮም ዘሎ ብዝተፈላለየ መንገዲ ነታ ሃገራዊ ድሕነት ነታ ሃገርና ሓደጋ ዘይኮኑ ሰባት ተለዉ ክወፁ እንተዝኽእሉ ክወፁ ከለዋ ናይ ሕጉስ እየ yes كبان زغبر كسر اللوغن اسورات كفتحلهم كنبل كلنا ويون ولا ونتي هيومن رايتس بحال بيرترا تي بنغديو ام سيرترا يزرارب سلازلو ايرتراون اكال نايت مسوم زرارب وزلو يكوص زوص زلو كبل ايكل يغن it's a good move صبوق سغمتي صبوق تبغسو صبوق حسابيو يبلالو اما وداتا حنت زينا نزي قدايزي بزا نزي نام عبل زي خيط سلازلو حنت زنتن كبلاي كلني يغن حنت زينا يسمع له حج نزا فيديو بزعبا باز ما كلاي مبراق زي كايد زلو كد قداي مالتيو of region as we انتاي يسمع زلو نسا دما دونالد ترامب مغلص وصيلو ات مغلصناتو دما انتاي زبل مس ايران زخون يكون زررب كنا كايد اندلنينا ملو ايدوم كبلو ملو بملو كمارخو كللو so there is nothing we can do ملو بملو إدوم انت هيبوم تراينا نتكوينات كنودو نخل زبل مجلتي أو تيلو كمي سو سنة دقائق زوجة حبري تايزي سلزي أمريكا ما كل زك على كد جبريا ملو بملو ريجيم تشنج جبر كم زلو ملو عنوات كورد كم زخانة تزاري بلو سلزي نتكوينات تكوينات نبرت عك خيدنبر نافخوسة خيد كم زي كونينا نرزلنا Iran will have a great future make Iran great again ميغا زبل قاعد يتقامالو سلازي تريجيم تشينج زبل زالو بزبرت منقدي كغبرو خفتنيو نحنا دما نتكونتا ابوانو صبصاب كنباكم كفتنينا لايك شير مغبار مدغاف دما يتقارصو بزي خنود